ከመይ ጸኒሕኩም ዝኸበርኩም ሰማዕትና? ሙሉእ ትሕዝቶ ዜና ዝቐርበሉ ሰዓት ትማሊ 6:30 ኮይኑ ኣሎ። ንምክትታልኩም ብኣኽብሮት ዝዕድም ዳናይት ተስፋዝጊ። ብቐንዲ ነጥብታቱ ክፍልም። ኣብ ዞባ ደቡብ መብዛሕትኡ ዘራእቲ ኣብ ደረጃ ፍረ ከም ዝበጽሐ ተሓቢሩ። ፕሮጀክት ጽሩይ ዝስተ ማይ ወክድባ ተመሪቑ። ኣብ ንኡስ ዞባ ሎጎ ዓንሰባ መስርሕ ምምሃርን ምስትምሃርን ንምድንፋዕ ተዘትዩ። ስጳኛ ምምሕዳር ፕረዚደንት ትራምፕ ኣብ ልዕሊ ፍርያት ኤውሮጳዊ ሕብረት ክውስኖ ወጢኑ ንዘሎ ቀረጽ እታው ኮኒናቶ። ቅድሚ ናብ ዝርዝራት ዜና ምእታውና ካብ ሚኒስትሪ ሕርሻ ሓበሬታ ኣለና። ክቡራት ሰማዕትና፣ ካብ ባሕሪ ዝብገስ ዝናብ ናብ ካልእ ከባቢታት ሃገርና ናይ ምቕጻል ተኽእሎ ስለ ዘሎ፣ ሓረስቶት ንዝኣኸለ ኣዝርእቶም ብኣጋ ዓጺዶም ወይ ጎኒኦም ክእክቡ ሚኒስትሪ ሕርሻ የተሓሳስብ። ዝርዝራት ዜና። ኣብ ዞባ ደቡብ ክራማት ሎብዘበን ኣብ ዝበዝሐ ከባቢታት ሰፊሕ ዝርግሐን ዝምስገን መጠንን ስለ ዝነበሮ፣ መብዛሕትኡ ዘራእቲ ኣብ ደረጃ ፍረ ከም ዝበጽሐ ክሳዕ ዝሕፈስ ድማ ጥቡቕ ምክትታል ከም ዘድልዮ ክፍሊ ሕርሻን መሬትን ሓቢሩ። ብ3 ጥቅምቲ ኣብ መንደፈራ ኣብ ዝተኻየደ ገምጋም፣ ዋና ዳይሬክተር ናይቲ ክፍሊ ኣቶ የማነ ኣባይ፣ ካብ ወርሒ ግንቦት ክሳዕ መፋርቕ ወርሒ ሰነ ዝናብ ኣዝመራ፣ ካብ ምዝዛም ወርሒ ሰነ ክሳዕ መፋርቕ ወርሒ መስከረም ድማ ኣብ ዝበዝሓ ንኡሳን ዞባታት ጽቡቕ ዝናብ ብምውቅዑ፣ ልዕሊ 156,000 ሄክታር ከም እተዘርአ ገሊጹ። ኣቐዲሙ ዝተኻየደ ንጥፈታት ምዕቃብ ማይን ሓመድን ኣብቲ ተረኺቡ ዘሎ ዝምስገን ውጽኢት ዓቢ ኣስተዋጽኦ ከም ዝገበረ ጠቒሱ ድማ፣ ድሮ ሓረስቶት ዘዝነቐጸ ኣካል ናይ ምዕጻድን ምእካብን ንጥፈታት የካይዱ ምህላዎም፣ መጋሃጫታትን ሕዛእትታትን እውን እኹል ትሕዝቶ ስለ ዘለዎ፣ ኩነታት ጥሪት ጽቡቕ ከም ዘሎ ኣረዲኡ። ኣብ ትሽዓተ መደበራት ፈልሲ ዝተዳለወ ልዕሊ 1 ሚልዮን ዝተፈላለየ ዓይነታት ፈልሲ ኣግራብ ከም እተተኽለ እውን ካብ ዝቐረበ ጸብጻብ ንምፍላጥ ተኻኢሉ። ተሳተፍቲ ኣብ ዝሃብዎ ርእይቶታት፣ ተበግሶታት ሓረስቶት ኣብ ምድላው ባህርያዊ ድኹዒ ክተባባዕ፣ ከምኡውን ሓድሽ ዓይነት ጻህያይ ተጸኒዑ ብኣግኡ ንምውጋዱ ስጉምቲ ክውሰድ ኣተሓሳሲቦም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ንዓጺድ ተቓሪቡ ዘሎ ዘራእትን ሳዕርን ኣብ ግዜኡ ንምእካብን በብከባቢኡ ተሃኒጹ ዘሎ ትሕተ ቅርጺ ምኽዛን ማይ ኣብ ጥቕሚ ንምውዓልን ብዕቱብ ክድፍኣሉ፣ ከምኡውን ምዕቃብ ማይን ሓመድን ተጠቃምነት ባህርያዊ ድኹዕን ብዝለዓለ ክድፍኣሉ ጸዊዑ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ ኣብ ትግባረ መደባት ስራሕን ምቕርሐ ጸጋታት ዓቕሚ ሰብን ብውህደት ምስራሕ ኣብ ዓወት ዝውጠኑ መደባት መሰረታዊ ስለ ዝኾነ፣ ኣድህቦ ክወሃቦ ኣዘኻኺሩ። ልዕሊ 3 ሚልዮን ናቕፋ ዝወደአ ብጸሓያዊ ጸዓት ዝሰርሕ ፕሮጀክት ጽሩይ ዝስተ ማይ ወክድባ ትማሊ ሰንበት 6 ጥቅምቲ ተመሪቑ። እቲ ፕሮጀክት ዒላ ኣብ ሰዓት 30 በርሚል ዝጭንቁዕ ጸሓያዊ ጸዓት፣ መዋህለሊ ገንኢ፣ ከምኡውን ናብ ዓዲ ዝተዘርግሐ መስመርን ኣርባዕተ መዐደሊ ነቑጣታትን የጠቓልል። ኣብቲ ኣጋጣሚ ኣብ ወክድባ ርኡይ ናይ ማይ ጸገም ስለ ዝነበረ፣ ኣዴታት ንኣስታት 2 ኪሎ ሜተር ተጓዒዘን ማይ ይጎንካ ከም ዝነበራ፣ ምስ ምዝዛም ናይዚ ፕሮጀክት ግና እቲ ጸገም ከም እተቐንጠጠ ተገሊጹ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሃጽዮን ድማ፣ ንኣገዳስነት ቀረብ ጽሬቱ ዝተሓለወ ማይ ኣብ ጥዕናን ማሕበረ ቁጠባዊ መዳያትን ድሕሪ ምግላጽ፣ ህዝቢ ብውህሉል ኣገባብ ክጥቀመሉን ክዕቅቦን ተላብዩ። ህዝቢ ወክድባ እቲ ፕሮጀክት ኣብ መፈጸምትኡ ንኽበጽሕ ንዝገበሮ ኣበርክቶ ዘመጎሰ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ብወገኑ፣ ምንጪ ናይቲ ፕሮጀክት ዝኾነት ዒላ እኹል ማይ ከተዋህልል ምእንቲ፣ ህዝቢ ትሕተ ባይታዊ ማይ ዘሰስን ንጥፈታት ከካይድ ኣዘኻኺሩ። ኤሪና ዝተወከሰቶም ነበርቲ ድማ፣ ዝነበሮም ናይ ማይ ጸገም ፍታሕ ብምርካቡ ንመንግስትን መሻርኽትን ምስጋና ድሕሪ ምቕራብ፣ እቲ ፕሮጀክት ነዊሕ ዕድመ ንክህልዎ ዝከኣሎም ከም ዝገብሩ ኣረጋጊጾም። ወክድባ ኣስታት 3,000 ህዝቢ ይነብራ። ኣብያተ ትምህርቲ ንዞባ ሎጎ ዓንሰባ ድኽመታተን ብምፍዋስን ስሉሳዊ ዝምድና ብምሕያልን መስርሕ ምምሃርን ምስትምሃርን ንምድንፋዕ ንምስራሕ ዘኽእለን ርክብ ብ3 ጥቅምቲ ኣብ መቐርካ ተኻይዱ። ሓላፊ ትምህርቲ ኣብቲ ንኡስ ዞባ መምህር ጸሃየ ብርሃነ ኣብ ዝሃቦ ቃል፣ ኩነታት ኣብያተ ትምህርቲ ንመንግስቲ ጥራይ ዝግደፍ ዕማም ከም ዘይኮነ ብምጥቃስ፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ኣበርክቶኦም ከዕዝዙ ኣዘኻኺሩ። ኣብቲ ርክብ ጠንቅታት ምትራፍን ትሑት ተሳትፎ ተምሃሮን፣ ጉዳይ ምክትታል መስርሕ ትምህርትን ማእሰርቲ ከምኡውን ሕፅረታት ብግቡእ ተፀኒዖም ንምፍዋሶም ክካየድ ኣብ ዘለዎ ፃዕሪ ብሰፊሑ ተዘትዩ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ ኣብ መስርሕ ምምሃርን ምስትምሃርን ከምኡውን ውፅኢት ተምሃሮ ዘሎ ድኻማት ብግቡእ ተለልዩ ንምፍዋሱ ኣብ ዝሰላሰል ዕዮ ምምሕዳር ካብኡ ዝሕተት ምትሕብባር ከም ዝገብር ኣረጋጊጹ። ኣብ ግላስ ንኡስ ዞባ ሓጋዝ ኣፍልጦን ንቕሓትን ደቂ ኣንስትዮ ኣብ ሕጊ ግቡኣትን መሰላትን ከምኡውን ማዕርነት ንምብራኽ ዝሕግዝ ስልጠና ብ2 ጥቅምቲ ተዋሂቡ። እቲ ብጨንፈር ሃማደእ ዞባ ዓንሰባ ዝተወደበ ስልጠና ብዝተፈላለየ ሞያታት ንዝነጥፋ ኣስታት 100 መንእሰያት ደቂ ኣንስትዮ እዩ ተዋሂቡ። ሓላፊት ማሕበራዊ ኣገልግሎት ናይቲ ጨንፈር ወይዘሮ ትርሓስ ንርኣዮ ኣብ ኣገዳስነትን ምውዳብን ምሕያል ውዳበን ምውርራስ ተመክሮ መሰላትን ግቡኣትን ሕግን ደቂ ኣንስትዮን ከምኡውን ተራን ኣበርክቶን ደቂ ኣንስትዮ ኣብ ኣተኣላልያ ስድራ ቤት ሰፊሕ መግለጺ ኣቕሪባ። ሓላፊት ምምሕዳርን ፋይናንስን ናይቲ ጨንፈር ወይዘሮ ጽዮን ዖባ ሚካኤል ብወገና፣ ደቂ ኣንስትዮ ኣብ መዳያት ትምህርትን ጥዕናን ንቑሕ ተሳትፎአን ብምዕዛዝ ኣብ ህንጸት ንቑሕ ወለዶ ተርአን ንምድንፋዕ ማሕበር ጎስጓሳትን ኣስተምህሮታትን ከም ዘካይድ ሓቢራ። ሓላፊ ላዕለዋይ ቤት ፍርዲ ዞባ ዓንሰባ ኣቶ ዓብደልዓዚዝ ዓምር ድማ፣ ገበናትን ሳዕቤናቶምን ተራ ንቕሓት ኣብ ምቁጽጻር ገበናት፣ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ሳዕቤናቱን፣ ሲቪላውን ገበናውን ጉዳያት ተራን ኣበርክቶን ኮማዊ ኣብያተ ፍርዲ፣ ከምኡውን ክርክራት ሓዳር ዝምልከት መብርሂ ሂቡ። እዚ ድምፂ ሓፋሽ ኤርትራ እዩ። ዜና ወጻኢ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ፍርያት ኤውሮጳዊ ሕብረት ክውስኖ ወጢኑ ንዘሎ ቀረጽ እታው ብትሪ ዝተቃወመት ስጳኛ፣ ብቕድሚ ትማሊ 5 ጥቅምቲ ንኣምባሳደር ኣሜሪካ ኣብ ማድሪድ ጸዊዓ ከም ዘዘራረበቶ ተቓሊሑ። ስጳኛ ነቲ ዝመጽእ 18 ጥቅምቲ ኣብ ግብሪ ክውዕል ተመዲቡ ዘሎ ውጥን ብምኹናን፣ ምምሕዳር ፕረዚደንት ትራምፕ ዳግመ ግምት ክገብረሉ ጸዊዓ ኣላ። ኣሜሪካ ከም መልሰ ግብሪ ናይቲ ኤውሮጳዊ ሕብረት ንኩባንያ ኤርባስ ዝገብሮ ዘይሕጋዊ ዝበለቶ ድጎማ፣ ኣብ ልዕሊ 7.5 ቢልዮን ዶላር ፍርያቱ ናይ 25 ሚእታዊት ቀረጽ ክውስን ምዃኑ ኣብ ዝሓለፈ ቀረባ መዓልታት ምግላጹ ይዝከር። እቲ ውጥን ተግባራዊ እንተኾይኑ፣ ፍርያት ሕርሻ ስጳኛን ፍርያት ነቢት ፈረንሳን ካብቶም ብቐዳምነት ብኣሉታ ዝጽለዉ ምዃኖም ተፈሊጡ ኣሎ። ብመሰረት ጸብጻባት፣ ስጳኛ ናብ ኣሜሪካ ካብ እትልእኾ ፍርያት ሕርሻ ዓመታዊ 1.7 ቢልዮን ዩሮ ኣታዊ ትረክብ። እዚ ኣሜሪካ ኣብ ልዕሊ ፍርያት ኤውሮጳዊ ሕብረት ክትውስኖ ወጢና ዘላ ቀረጽ እታው፣ ነቲ ሕብረት ጥራይ ዘይኮነ ንኻልኦት ሃገራት እውን ብኣሉታ ክጸሉ ከም ዝኽእል ክኢላታት ይእምቱ። ቱርኪ ምስ ግሪኽ ኣብ ዘከራኽራ ክፋል ደሴት ቆጵሮስ ተካይዶ ዘላ ዕደና ነዳዲ ብህጹጽ ከተቋርጾ ኣሜሪካ ጸዊዓ። ብቕድሚ ትማሊ 5 ጥቅምቲ ኣብ ግሪኽ ናይ ስራሕ ምብጻሕ ዝፈጸመ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ፣ እቲ ዕደና ዘይሕጋዊ ምዃኑ ብምጥቃስ፣ ሃገሩ ብመትከል ከም እትቃወሞን ንምግትኡ ከም እትሰርሕን ኣፍሊጡ። ይኹን እምበር፣ ቱርኪ ዕደና እተካይደሉ ዘላ ከባቢ ልኡላዊ ግዝኣታ ምዃኑ ብምሕባር ከም ዘይተቋርጾ ሓቢራ ኣላ። መንግስቲ ግሪኽ ውድብ ሕቡራት ሃገራት ነቲ ዘይሕጋዊ ዝበሎ ንጥፈታት ንምዕጋት ተርኡ ክጻወት ክጽውዕ ጸኒሑ እዩ። ነቲ ጻውዒት ዕሽሽ ዝበለት ቱርኪ ግና፣ ኣብቲ ናይ ዕደና ንጥፈታት ዝዋፈራ ብርክት ዝበላ መራክብ ከም ዝለኣኸት ጸብጻባት የረድኡ። ፍርቂ ክፋል ደሴት ቆጵሮስ ብግሪኽ፣ ዝተረፈ ድማ ብቱርኪ ከም ዝመሓደር ዝፍለጥ ኮይኑ፣ ኣብ ትሕቲ ግሪኽ ዘሎ ክፋል ብጸጋታት ነዳዲ ሃብታም ምዃኑ ናይ ቀረባ ተዓዘብቲ ይገልጹ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።